ፀኒሖም ዜና ከስምዐኩም መንግስቲ አሸባሪ ዝብሎን ንርእሱ ሓይልታት ምክልኻል ትግራይ እናበለ ዝፅውዕን ኣካል ኣብ ክልል ኣምሓራ ዞባ ደቡብ ወሎ ከባቢ ወረባቦ ካብ 24 ነሓሰ ክሳብ መወዳእታ ነሓሰ ኣብ ዘሎ እዋን ወታደራዊ መጥቃዕቲ ምፍጻሙን ኣብ ዝተፈላለዩ ከባቢታት ኣስታት 30 ሲቪላት ብዕጡቃት ሕወሓት ከም ዝተቐትሉን ኣብቲ ከባቢ ዝተረኽቡ መራኸቢ ብዙሃን ዝገልጹ ነበርትን ኣመሓደርትን እቲ ከባቢ ገሊጾም ዝለዓለ ጉድኣትን ሞትን ኣተኣናጊዱ ዝተባሃለ ጣብያ ባዶ 18 ነባሪት ምዃነን ዝገለጻ ጠይባ መሐመድ ነቲ ከባቢ ተቆጻጺሩ ዝነበረ ናይ ሕወሓት ሓይሊ ንናይ 22 ዓመት በዓል ቤተን ቀቲሎም ሞይለን ካልኦት እውን ብተመሳሳሊ ኣባላት ስድሮኦም ከም ዝተቐትልዎም ገሊጾም ኣለዉ ናይቲ ጣብያ ኣመሓዳሪ ሰይድ መሐመድ ልዕሊ 14 ሰባት ከም ዝተቐትሉን ዝቆሰሉን ተዓፊኖም ዝተወስዱን ከም ዘለዉ ሓቢሮም ኣመሓዳሪ እቲ ወረዳ ካሊድ መሐመድ እውን ኣሸባሪ ኢሎም ዝፀውዕዎ ኣካል ናይቲ ወረዳ 6 ጣብያታት ወሪሩ ክብሉ ኮኒኖም ንናይ ሎሚ ክሲ ዝተውሃበ መልሲ ተዘይሓለዎ እውን ወሃብ ቃል ሕወሓት ኣቶ ጌታቸው ረዳ ቅድሚ ሎሚ ንዘቐረቡ ክስታት ብምንጻግ ተፈጺሙ ዝበሃል ገበን ብነጻ ኣካል ክጻረ ብትዊተር ኣብ ዘርግሕዎ መልሲ ገሊጾም ብሰንኪ ጸጥታ ናብቲ ከባቢ ዘይተጓዓዘን ኢንተርኔትን ስልክ ስለዘየለ ተወሳኺ ሓበሬታ ክረክብ ዘይከኣለን ኣብቲ ከባቢን ንዝተረኽቡ ጋዜጠኛታት ዝተውሃበ ድምፅን እሙናት ካብ ዝኾኑ ምንጭታትን ከም ዝረኸበ ዝሓበረ መስፍን ኣራጌ ካብ ደሰ እዩ ነዚ ሪፖርት ዝለዓኾ ናይ ሕቡራት መንግስታት ዋና ጸሓፊ አንቶኒዮ ጉተረስ ዝሓለፈ ዓርቢ ኣብ ዝሃብዎ ጋዜጣ መግለጺ ምስ ቀዳማይ ሚኒስትር አብይ አሕመድ ካብ መጀመርያ ሒዞም ጽምዶ የካይዱ ከም ዝጸንሑን ምስ መራሒ ህዝባዊ ወያነ ሓርነት ትግራይ ክዘራረቡ ማርቲን ግራፊስ ብምልኣኽ ኣብ ሰለስተ ጉዳያት ሓያል ምሕጽንታ ከም ዘቕረቡን ገሊጾም ኣብ ልዝብ ዝተመስረተ ብዘላቂ ተቕሲ ጠጠው ንምባል ብዘይወዓል ሕዳር ተጻብኦ ምቁራጽ በቲ ግጭት ናብ ዝተሃሰዩ ኩሎም ከባቢታት ሙሉእ ሰብኣዊ ተበጻሕነት ክረጋገጽን ሳልሳይ ድማ ሱር ናይቲ ግጭት ንምፍታሕ ልዝብ ምክያድ ክጅምርን ዝብሉ ምዃኖም ሓቢሮም ይኹን እምበር እቲ ምሕጽንታ ሙሉእ ኣዎንታዊ መልሲ ኣይረኸበን ዋላ እውን መራሒ ሕወሓት ንዕኦምን ንመራሒ ሓፈሻዊ ጉባኤ ሕቡራት መንግስታትን ደብዳበን ተለኣኹ ኢሎም ጉተረስ ጽምዶና ክቕጽል እዩ ምስ በሉ ንተበግሶታት ሕብረት ኣፍሪካ ብምሉእ ንድግፍ ኢና እውን ኢሎም ንተበግሶታት ዩናይትድ ስቴትስን ሕቡራት ዓረብ ኤሚሬትስን እውን ይከታተልዎ ከም ዘለዉ ብምግላጽ እቲ ኩናት ጠጠው ክብል ኣለዎ ትርጉም ኣልቦ እዩ ብወታደራዊ ኣይፍታሕን ኢሎም እቶም ዋና ጸሓፊ ክልቲኦም ወገናት ብወታደራዊ ከም ዘይፍታሕ ገና ኣይተረድኡን እውን ኢሎም ኢትዮጵያውያን ጸገማቶም ንምፍታሕ ብሕብረት ኣፍሪካ ሕቡራት መንግስታትን ካልኦት ኣካላትን ንዝሕገዝን ብኢትዮጵያውያን ዝምራሕን ድርድር ክካየድ ኣለዎ እውን ኢሎም ጉተረስ ኢትዮጵያውያን ኣብ ውሽጢ ትግራይ ክሳቀዩ ምርኣይ ኣብ ትግራይ ጥራሕ ከይኮነስ ካብ ትግራይ ወጻኢ ኣብ ዘለዎ ከባቢታት እውን ልቢ ዝሰብር ኢሎም ምርግጋእን ሓድነትን ኢትዮጵያ ንናይቲ ዞባ ህድኣትን ሓድነትን ኣዝዩ ኣገዳሲ ዓንዲ ምዃኑ ክንግንዘብ ኣለና እዚ ግጭት ካብ ዶባት ኢትዮጵያ ዝሰገረ ጽልዋ ክህልዎ ስለ ዝኽእል ኣዝዩ ዘሻቕለና ጉዳይ እዩ ኢሎም ብምውሳኽ ናይ ሕቡራት መንግስታት ዋና ጸሓፊ ኣብ ናይ ዓርቢ ጋዜጣዊ መግለጺኦም እዚ ከምዚ ኢሉ እናሃለወ ኣብ ክልል ትግራይ ዘይተቋረፀን ምሕዩሽን ሰብኣዊ ረድኤት ንሲቪላት ምቕራብ ክረጋገጽ ኣለዎ ክብል ናይ ኢትዮጵያ ሰብኣዊ መሰላት ኮሚሽን ብቅድሚ ትማሊ ቀዳም ኣብ ዘውፅኦ መግለጺ ሓቢሩ ሕፅረት ምግብን ገንዘብን ዝለዓለ ዋጋ ዝርከቡ ምግብን ካልኦት መሰረታዊ ኣገልግሎታትን ምቁራጽ መጓዓዝያን ነቲ ክልል ይሃስዮ ከም ዘሎ እቲ መግለጺ ሓቢሩ ናይ ኢትዮጵያ ሰብኣዊ መሰላት ኮሚሽን እቲ ግጭት ናብ ጎረባብቲ ክልላት ብምስፍሕፍሑ ዝፈጠሮ ናይ ጸጥታ ጸገማት ናብ ክልል ትግራይ ሓገዝ ሰብኣዊ ረድኤት ንምእታው ምጉታቱ ዝርዳእ እኳ እንተኾነ ሕዚ እውን እቲ ሰብኣዊ ኩነታት ዘተሓሳስብ እዩ ኢሉ እቲ ኮሚሽን ኣብቶም ዝሓለፉ ክልተ ኣዋርሕ ዝለዓለ በዝሒ ዘለዎም ብተወለድቲ ትግራይ ዝውነኑ ትካላት ንግዲ ምዕፃዎም ጸብጸባት ይበጽሖ ከም ዘለውን ሓቢሩ ኣብቲ መግለጺ ገሊኦም ኣብ ኣዲስ ኣበባን ካልኦት ከባቢታትን ተሃገር ዝተኣስሩ ተጋሩ ናብ ዝተፈላለዩ ወታደራዊ ካምፕታትን ኣዲስ ኣበባን ክልል ዓፋርን ናብ ዝርከቡ ፖሊስ ካምፕታትን ከም ዝተቃዓዙን እቲ ኮሚሽን ይከታተሎ ከም ዘሎን ሓቢሩ ብዙሓት ናይ ምብጻሕ መሰሎም ከም ዝተጣሓሰን ጠባቃታቶምን ስድሮኦምን ከም ዘይበጽሕዎም ወይ ናብ ቤት ፍርዲ ከም ዝቐረቡን ሓቢሩ ሚኒስተር ጉዳያት ወጻኢ ዩናይትድ ስቴትስ አንቶኒ ብሊንከን ብዛዕባ እቲ ካብ ኣፍጋኒስታን ምውፃእ ዝነበረ ሕንፍሽፍሽ ምላሽ ንክህቡ ሎሚ ኣብ ቅድሚ ባይቶ ዩናይትድ ስቴትስ ቀሪቦም ውዒሎም ኣለዉ ፕሬዚዳንት ባይደን ኣብ መወዳእታ ኣሜሪካውያንን ኣፍጋኒስታውያንን ዘርኣይዎ ኣተሓሕዛ ብሪፐብሊካውያን ሓገግትን ገለ ዴሞክራሳውያን ብጾቶምን ብኸቢድ ተነቂፎም ኣለዉ ባይደን ግን ዕውት ምውፃእ እዩ ክብሉ ይከላኸሉ ከን ብሬድ ማየር ዘዳለዎ ጸብጻብ ተወልደ ገብርኤል ካቕርቦ እዩ እቲ ነቐፌታ ብፍላይ ክበልሕ ዝኸኣለ ኣብቲ ግዜ
موصا كلو 13 وتادرات أمريكا بمدقعتي بومب دحرين نقتالهم أمريكا كابتي أبو تاريخا زنوحي زبهال كوينات أفغانستان بتهواخ أبو توصع لوز نبرت أوان زقات أمان نتي كونتات ملسته بولين بار منستر وصعي أنتوني بلينكن لومي أبو قدمي كوميتي وصعي بايتو وكلتي زقرب زلهم صباح سلوسون أبو سنة قربي بزعبها تمساسا لقداي زتأكد رئيتو حزبي كم زرئيون تخينون بايدن نتي مودعتا زيبلو زبهال كوينات أفغانستان كختمو زدقف ينيرون نجرجن بتسترعى عينتا جباب حنفشفش كخونا ينبرن زبليو زلو نقفتها حجي بلينكن كبتي حطوتاتي صبيرلو أبو كونغرس هذا خاقو سلمنتاي اتموصا أقدمكم زي جمركمو بايدن ببريزيدنت نبر ترامبن طالبان استقبر سممع موصا كم زتكبرو قال آتيون يرنديو زبليون አባላት ባይቶ በተወሳኺ ንኣገባብ ምእካብ ሓበሬታ ስለያውን ክነቕፉ ጸኒሖም እዮም ብዛዕባ ቁልጡፍ ምቁፅጻር ጣሊባንን ምውዳቕ መንግስቲ ካቡልን ኣብ ምሕባር ፈሽልኩም ኢኹም ብዝብል ሕጂ ሪፓብሊካውያን ኣብተን ናይ መወዳእታ ሰሙናት ዝነበረ ኣተሓሕዛ ባይደን እዮም ሕቶታቶም ከጽዕቑ ደልዮም ዘለዉ ዴሞክራት ድማ ነቲ ዝሓለፈ 4 ፕሬዝደንትታት ዝተቃየሩሉ ኩነታት ኣፍጋኒስታን ክግምገም ይደልዩ ነቲ ኩናት ኣብ 2001 ዝጀመሮ ጆርጅ ቡሽ እዩ ነቲ ሓንጻጺ መጥቃዕቲ መስከረም 11 ዝኾነ አልቃዒዳ ካብ ኣፍጋኒስታን ንምምሓው ዝተገብረ ወተሃደራዊ ስርሒት ሕጂ ንምውፃእ ብዝምልከት ባይደን ብወገኑ ነቲ ምውፃእ ሰራዊት ካብ ኣፍጋኒስታን ዕውት ነይሩ ብምባል እዩ ዝከላኸል ዘሎ ንሓላፍነት ምምሕዳር ወተሃደራዊ ሓይሊ ኣብ ኣፍጋኒስታን ናብ ራብዓይ ፕሬዝደንት ዩናይትድ ስቴትስ ክሕልፎ ኣይደልን እየ ብዝብል ኣብ ኣፍጋኒስታን መንግስቲ ታሊባን ደቂ ኣንስትዮ መምህራን ጥራሕ ንኣዋልድ ተምሃሮ ክምህራ ከም ዝፍቀደለንን ሕፅረት መምህራን ደቂ ኣንስትዮ ከም ዘየለን ገሊጹ መንግስቲ ታሊባን ትማል ሰንበት ከም ዝገለጾ ናይ ደቂ ኣንስትዮን ደቂ ተባዕትዮን ክፍልታት ጾታ መሰረት ዝገበረ ዝተፈለየ ክሳብ ዝኾነ ደቂ ኣንስትዮ ኣብ ናይ ውልቂ ይኹን መንግስታዊ ዩኒቨርሲታት ናይ ድህረ ምረቃ ሓዊሱ ትምህርተን ክቕጽላ ይኽእላ እየን ኢሉ ኣድላይ ኣብ ዝኾነሉ እዋን ደቂ ተባዕትዮ መምህራን ብመሰረት ሸሪዓ ክምህሩ ከም ዝኽእሉ እውን መንግስቲ ታሊባን ገሊጹ ብመጋረጃ ካብ ዝተሸፈነ ወይ ካብ ካልእ ክፍሊ ኮይኖም ብቪድዮ እዮም ክምህሩ ዝኽእሉ ትሮፒካዊ ሂባቡላ ኒኮላስ ሓይሉ ብምውሳኽ ልማዓንሶኒ ናብ ወሰን ማያት ምዕራባውያን ወሽመጥ ባሕሪ ይግዝግስ ኣሎ ማያሚ ኣብ ዝርከብ ሃገራዊ ማእኸል ሃሪከን ዝርከቡ ተንበይቲ ወሰን ማያት ቴክሳስ ሜክሲኮን ሉዊዚያናን ከቢድ ዝናብን ውሑጅን ከጋጥሞ ይኽእል ኢላ ኒኮላስ ዝተሰመየ ሓያል ኣውሎ ንፋስ ኣብ ሰዓት ክሳብ 60 ማይል ወይ ድማ 96 ኪሎሜትር እናተወንጨፈ ይርከብ ክሳብ ፍርቂ ዝሕዝናዮ ዘለና ሰሙን ኣብ ገለ ክፋላት ወሰን ማያት ቴክሳስን ደቡብ ምዕራብ ሉዊዚያናን ክሳብ 10 ኢንች ዝበጽሕ ዝናብ ክወቅዕ ትጽቢት ይግበር ዜና ኣብዚ ይፍጸም መስግነካ ገብረ ዜና ኢና ክንከታተል ጸኒሕና እዚ ተከታተሉ ዘለኹም ካብዚ ካብ ዋሽንግተን ዲሲ ዝፍነ ዘሎ ሬድዮ ድምፂ ኣሜሪካ እዩ ዝቕጽል ከዓ ሰሙናዊ ስፖርታዊ ጸብጻብ እዩ ኣሰናዳዊ እዩ በትረ ስልጣን እዩ كما يكنيكم سبورتاو زينا خنسمعكم بأتليتكس كنجمر إثيوبياوي تنبري تفاري أب هاجر الجرمن أبز تخايد قدم 5,000 متر حدش كبر وصن أمز جباب سنبري كافلو ما جميرا كان مودا درتا تفالي أب موسى نترحقت ب14 دقيقة 29 سكند كم تزازمت عالم لغا فيدريشن أتليتكس تزرق حزينا تغيسو والهاجرا نستي ملكنا تودو كال ايتي كوين الله أبتم مساسالي مدرخ قوية 10,000 متر كينياويت أغنس تيروب حدش كبرة وسن أمز جبالا 3 دقيقة 0 سكند أمز جبا نابكعس أجر كنسجر بقتمات بريمير ليج عد إنجليز كن مزخلنا قديمو زتكس برتغالاوي كريستيان رونالدو كوين الله إذا شتوتات أمز جيبو زي سلكيو لوم دما أفغانتا مانشستر يونايتد إجرو ملس مسبالة تاريخ مسرح جميرو كافغانتا جوفنتوس أبز قربا سامنتاتنا مانشيز تملس رونالدو تاغانتا أبز كارتو قدام يقتم نمقات امتا 4 هذا سعراتا تنكل تشتو رونالدو يو أقصير وان مسارة زي نجزئون ولاون انتغانا مانشستر يونايتد أب صدقة بريمير ليج عد إنجليز قديمة تسريع الله
ب10 ነጥብታት ቸልሲን ሊቨርፑልን እውን ማዕረ ማንቼ 10 ነጥብታት ሒዘን ብሸቶ ግና ተበሊፀን ካልኣይን ሳልሳይን ይርከባ። ማንቸስተር ሲቲ ብራይተን፣ ቶተንሃም፣ ዌስትሃም፣ ኤቨርተን፣ ሌስተር ሲቲን ብራንፎርድን ካብ 4 ክሳብ 10 ይርከባ። ኣብ ውፅኢት ክነትኩር እንተኾይኑ ኣርሴናል ፀሓይ ዝበረቐላ ይመስል ንኖርዊች 1-0 ስዒራታ ፈላማይ 3 ነጥቢ ዘቑፀረትሉ ግጥም። ማንሲቲ ንሌስተር ሲቲ 1-0፣ ሊቨርፑል ንሊድስ 3-0 ስዒረን ኣለዋ። ካብ መንጎ ዝጥቀሱ ግጥማት እዩ። ኣብ ላሊጋ ሪል ማድሪድ ቫሌንሲያን ኣትሌቲኮ ማድሪድን ቀዳማይ ካልኣይ ሳልሳይን ተሰሪዐን ኣሎ። ባርሴሎና ኣብ 7ይ ደረጃ ትርከብ ኣይግድን። ሪል ሶሴዳድ ኣትሌቲኮ ባልባኦን ሲቪልን 4ይ 5ይ 6ይ። ኣብ ላሊጋ ክንጠቕሶ ንኽእል ፈረንሳዊን ተፃዋታይ ሪል ማድሪድን ከሪም ቤንዘማ ሃትሪክ ሰሪሖሎ ኣንጻር ሴልታ ቪጎ። ናይ ሎም ዘበን ቻምፒዮንስ ሊግ ጽዋሕ ሰሉስ ክቕጽል እዩ። እቲ ሕቶ ንቸልሲ ተኪኡ ሎም ዘበን ጽዋዕ ቻምፒዮንስ ሊግ ኣውሮጳ ዘልዕል ጋንታ ወይ ከዓ ተልዕል ጋንታ መን ኮንትኾን ዝብል ኮይኑሎ ባዕላ ቸልሲ ዶ ትደግማ ክኸውን ይኽእል። ብዝኾነ ኣብቲ ክካየድ መደብ ተታሒዙሉ ዘሎ ግጥማት ጀርመናዊት ጋንታ ባየር ሙኒክ ምስ እስፓኛዊት ጋንታ ባርሴሎና ዝህልወን ግጥም ተጠቃሲ እዩ። ጽዋሕ ሰሉስ ዓሚ 8-0 ዝተሰዓረት ባርሴሎና ምስ ባየር ሙኒክ እያ ክትራኸብ። እቲ ናይ ጽዋሕ ግጥም ኣብ ሜዳ ባርሴሎና እዩ ክካየድ። ካልኦት ግጥማት ሻምፒዮንስ ሊግ ክትከታተሉ እንተደሊኹም ማንቸስተር ዩናይትድ ምስ ያንግ ቦይስ፣ ቸልሲ አንጻር ዜነት ሴንት ፒተርስበርግ፣ ድሕሪ ጽባሕ ረቡዕ ጁቬንቱስ አንጻር ማልሞ፣ ሪል ማድሪድ አንጻር ሚላን፣ አትሌቲኮ ማድሪድ አንጻር ፖርቶ፣ ፓሪስ ሴንት ጀርመን አርጀንቲናዊ ሊዮነል ሜሲ ዝስለፈላ ጋንታ ኮይናላ አንጻር ክለብ ብሩዥ፣ ሊቨርፑል አንጻር ኤሲ ሚላን፣ ማንቸስተር ሲቲ አንጻር ላይፕዚግ ከምኡውን አያክስ አምስተርዳም አንጻር ስፖርቲንግ ሊዝበን ክራኸባየን። ኣብ ዘረባና ናይ ሎም ዘበን ዛዛሚ ግጥም ንጽዋዕ መንዓተረ ቻምፒዮንስ ሊግ ኣብ ሃገረ ሩስያ እዩ ክካየድ። ኣብ መወዳእታ ናይ ሜዳ ቴኒስ ኣብቲ ከተማ ኒውዮርክ ተተኣናግዶ ዝቐኒ ዓለምለኸ ግጥማት ሜዳ ቴኒስ ዩኤስ ኦፕን ይብልዎ ንጉስ ሜዳ ቴኒስ ኮይኑ ዝጸንሐ ሰርቢያዊ ኖቫክ ዮኮቪች ሩስያዊ ዳኒል ሜድቬዴቭ ተሰዓይሩ። ሜድቬዴቭ ንመጋጥምቱ ኣከታቲሉ 6-4 6-4 6-4 እዩ ስዒርዎ። ፍጹም ብልጫ ዝተረኣየሉ ታሪኻዊ ግጥም ንሜድቬዴቭ እቲ ናይ ትማል ዓወት ብደረጃ ግራንድ ስላም ዓብዪ ዓወት ከም ዝምባል እዩ ፈለማ ግዜ እዩ። ኖቫክ ዮኮቪች ክሳብ ሎሚ 20 ግዜ ንግራንድ ስላም ከም ዝተዓወተ ይዝከር። ብክልቲኡ ጾታ ገንዘባዊ ሽልማት ዶ ክትፈልጡ ትደልዩ? ብክልቲኡ ጾታ ተዓወቲ ዩኤስ ኦፕን ቴኒስ $2.5 ሚሊዮን ይሽለሙ። ካልኣይ ዝወፀ ወይ ዝወፀ ድማ $1.25 ሚሊዮን። ስፖርታዊ ዜና ተፈጺሙ። ነመስግነካ በትረ። እዚ ሬድዮ ድምፂ ኣሜሪካ እዩ። ዝቕፅል ከዓ ስሩዕ መደብና ሕርሻ ይክኸውን። ናይ ሎሚ ስሩዕ መደብና ሕርሻ ንኣብ ሰሜናዊ ክፋል ኢትዮጵያ ብቐንዱ ከዓ ኣብ ትግራይ ዝረአ ዘሎ ምርባሕ ኣንበጣ ክንምልከት ኢና። ወኪልና ዓለም ፍስሓ ንሓድሽ ተርእዮ ምርባሕ ኣንበጣ ኣመልኪቱ ምስ ዝምልከቶም ኣካላት ተዘራሪቡሎ ነዚ ስዕብ ምድላው ከዓ ይእኽልና ኣሎ። ኣብ 19 ወረዳታት ትግራይ ኣንበጣ ምርኣዩ ኣብ ቢሮ ልምዓት ሕርሻን ገጠርን ትግራይ ዳይሬክተር ምክልኻል ባልዓትን ምቁፅፃር ጥሬት ዘራእትን ኣይተ መብራህቶም ገብረ ኪዳን ገሊፆም ካብ ዝሓለፈ ጉንበት ወርሒ ጀሚሩ ካብ ጉንበት 14 ከባቢ ጀሚሩ ኣብ ትግራይ ያው ብስፍሓት እናተንቀሳቀሰ ይጸኒሑ ማለት እዩ። ብዋናነት እንቀሳቀሰ ዘሎ ከባቢታት ደቡብ ትግራይ ዳርጋ ኩለን ብዘይካ ኦፍላን ዛታን ዝበሃላ ዳርጋ ኩለን ነኻኺቦን እዩ ክበሃል ይኽእል። ኩለን ወረዳታት ናይ ደቡብ ማለት እዩ። ደቡብ ምራቅ እውን ተመሳሳሊ ኩለን ወረዳታት ካብ ማእኸላይ ናይ ጠንቋ የጭላ ከባቢታት እስካዕ ቀይሕ ተኽሊ ቆላ ተንብየን ንወርዕ ኣቢሉ እስካዕ ዓድዋ ከባቢ ራማ እውን ዝሰገረሎ ማለት እዩ። ካብ ምራቅ ኣፅምፅ ፅራዕ ወንበርታን ብድምር ናብ 19 ዝኾነ ወረዳታት ያው ነይሩ ኣንበጣ ማለት እዩ። ሕዚ እውን ኣሎ። ሕዚ ድማ ብስፍሓት ፍላይ ኣብ ሳምረ፣ ኣብ ግጀት፣ ኣብ የጭላ፣
ኣብ ጣንቋ ምላሽ ቀይሕ ተክሊ ከባቢታት ብስፍሓት ተፈልፊሉ ማለት እዩ ተፈልፊሉ ሕዚ ኣብ ሰፊሕ ናይ ምክልኻል ስራሕ ኢና ንርከብ እቶም ገብረ ኪዳን ሕዚ ርእ ዘሎ አንበጣ ኣብ በፅሒ ብርኪ ከም ዘሎ ይዛረቡ ኣብ ግጀት ኣብ ጭላን ዘሎ ኩነታት ምቹው ኩነታት ስለ ዝፈጠረሉ እንቋቁሖ ምፍልፋል ከም ዝርከብ ኣብ ልዕሊ ምሕባሮም ካብቶም ኣብ ሕልፍ ዓማውቲ ዝረኣዩ ዝነበሩ አንበጣ ዘለዎም ኣፈላላይ እውን ገሊፆም ሕዝቲ ሕዚ ዘሎ አንበጣ መጀመርያ ኣብ ጉንበት ጀሚሩ ኢለ ኣለኹ ኣብ ሓምለ ኣብ ሰነ ኣብ ነሓሰ እውን ኣብ ዝተፈላለዩ ግዜታት ካብ ኣምሓራ ክልልና ተቆራረፀ ዝኣተወ እዩ ሽዑ ተኣተሎ ሙሉእ ብፃሕ ዝበሃል ወይ ደሞ ማቹርድ አዳልት ንብሎ እዩ ነይሩ ማለት እዩ ከለሩ ብጫ ኮይኑ ብዋናነት ንምርባሕ ሒሉ እዩ መፅኡ ማለት እዩ ንምርባሕ እዩ ካብኡ ድማ መስመሩ ያው ንቀይሕ ባሕሪ መስመር ብዙ ረጊፅ ትግራይ ረጊፅ ንቀይሕ ባሕሪ ስለ ዝኸይድ ናኡ ልምኻድ ኣጋጣሚ ኮይኑ ግን ኣዝመራ ዝራእቲ ኣብዚ ከባቢ ራሕሲ ኩነታት ስለ ዝነበረ ምቹው ኩነታት ስለ ዝነበረ ለምዒ ኩነታት ስለ ዝነበረ ኣብ ትግራይ ኣብ ብዙሕ ከባቢታት ናዓረፈ ናሓደረ እንቋቁሖ ናውደቐ እዩ ከይዱ ማለት እዩ ያው እንቋቁሖ ብስፍሓት ተወዲቑ ሕዚ ያው ብርክት ዝበለ ተፈልፊሉ ኣብ ናይ ቀዳማይ ዕቤት ደረጃ ዝበሃል እዩ ዘሎ ማለት እዩ ፈረስት ኢንስታር ንብሎ ወይ ደሞ ቀዳማይ ዕቤት ደረጃ ዝበሃል ዳይሬክተር ምክልኻል ባልዓትን ምቁፅፃር ፅሬት ዝራእትን ኣይተ መብራህትን ገብረ ኪዳን ተራእዩን ዘሎ አንበጣ ንምክልኻል ከም ቢሮ ሕርሻ ዘለዎም ቁርብነትን ዝገብርዎ ዘለዉ ምንቅስቃስን ኣመልኪቶም ከምዚ ይብሉ ምድላው ከምቲ ኩሉ ግዜ ንገብሮ ንምግባር ሰፊሕ ፃዕታት ተገይሩ እዩ ካብ ለካትት ጀሚሩ ማለት እዩ ብሃገር ደረጃ እውን ሓበሬታታት ስለነበረ ኣብ ሶማልያ ነይሩ እዩ ኣብ ኣምሓራ ክልል እውን ነይሩ እዩ ሓበሬታታት ዝተወሰነ መልክዕ ንረኽቦ ነርና ድሓርቱ ናይ ስልኪ ይኹን ናይ ኔትወርክ ገለገለ ነገራት ዕፅዒ ምስ በለ እቲ ሓበሬታ ኣብ ጎራዊቲ ክልላት እንታይ ኣሎ ምስሊ ዝብል ብቐሊሉ ምርካብ ኣይንረክብን ዘለና ማለት እዩ ንሽገር ኣለና ብጣዕሚ ይኹን እምበር ኣብ ትግራይ ዝኣተወ ግን ኣብ ትግራይ ከባቢታት ዝኣተወ ብምልኡ በቢግዚኡ ዳህሳሳት ብምግባር ሰብ ሞያ ካብ ክልል እውን ካብ ወረዳታት እውን ካብ ባዕሉ ካብ ጣያታት እውን ኣፍተን ዓሪፍሎ ዝሓደረ መጀመርያ ተዓርፍ ተሎ ዝሓደረሉ ከባቢ ንምርባሕ ምቹው ነይሩ ኣይነበረን እዩ ዋና መበሊ ማለት እዩ ሕዚ ሳተን መሰረት ጌርና ኣዌርና ገርና ፀኒሕና ኢና ንሕብረተሰብ ስለዚ ኣብ ትግራይ ዘሎ ሕዚ ንምክልኻሉ ብዙሕ ንፅገም ኢና ይወስድን ማለት እስካዕ ሕዚ ብዘሎ ኩነታት ማለት እዩ ብቐፃሊ ግን ዓብይ ስጋት ዝኔና ሓደ ኣብዚ ናይ ኣምሓራ ኣገው ከባቢ ብስፍሓት ተፈልፊሉ ለፍቲ በረኻ ናይ የጨላ ሚራቅ ገለገለ ከባቢ ዝበሃል ማለት እዩ ኣብኡ ብስፍሓት እንቋቁሖ ወዲቑ እናተፈልፈለ እውን ይርከብ እቶም ከባቢ እንስሳቶም ንዓና እዮም ኬሚካል ይኹን መንፅገ መሳርሕታት ሓግዙና ዝብልና ማለት እዩ ከምኡ እውን ጀሚርና ኣለና ካብ ሳምረ ካብ የጨላ እውን ዝተወሰነ ኬሚካላት ገለ ክወስዱ ምርዳእ ንገብር ኣለና ካብ ሳምረ ያው ብተግባር እውን ብሰንበት ኣጋጣሚ ኣብኡ ከይደ ደረጋገፅክዎ ኬሚካል ሂቦሞም ምክልኻል ተጀሚሩ ኣሎ ማለት እዩ ልዕሊ 80 ዝኸውን ሄክታር እውን ምክልኻል ገይሮም ኣለዉ ካልእ ስጋት ኣብ ዓፋር ኣከባቢ ብስፍሓት ኣብኡ እውን ይፍልፈል ከም ዘሎ እዩ እቲ ትንበያ ናይ ፋኦ ያው ብዓለም ደረጃ ፋኦ ከም ዝከታተሎ ናይ አንበጣ ነገር ይፍለጥ እዩ ስለዚ ኣብኡ ከባቢ ኣብ ዓፋር ከባቢታት ማለት እዩ ሕዚ ኣጋጣሚ ኮይኑ ዝናብ እውን ኣሎ እዩ ዝናብ ተሃልዩ ቅድሚ ሕዚ ንዓረ ኣብኡ ከባቢ ዝዓርፍ ዝነበረ እውን ማቹርድ ኣዳልት ዝበሃል እንቋቁሖ ከውድቕ ዝኽእል ደረጃ ዕቤት ዝነበሮ ስለ ዝኾነ ኣብኡ ወዲቑ ብስፍሓት ይፍልፈል ከም ዘሎ ሓበሬታ ኣለና ማለት እንዲያ መፍቲ ናይ ትንበያ ሪፖርት ፋኦ ዘውፅኦ ናይ ትንበያ ሪፖርት እውን ዘርኢ ብሰንኪ ጦርነት ምክንያት ምንም ዓይነት ናይ ዳህሳስ ወይ ደግሞ ሰርቬይ ዝግበረሉ ከባቢ ከም ዘይኮነ ምንም ዓይነት ናይ ምክልኻል ስራሕቲ ይስራሕሉ ከም ዘየሎ እዩ ዝናገር ማለት እዩ ስለዚ ኣብኡ ተፈልፊሉ ናባና ክመፅእ ከም ዝኽእል ብስፍሓት ተሓሳብ ክግበር ኣለዎ ካብኡ ንምክልኻል ዘድልዩ እታወታት ንምቕራብ እውን ብዙሕ ፃዕርታት ተገይሩ እዩ ምስ ፌደራል ምስ ኤፍኤኦ ምስ ኣብ ደገን ኣብ ውሽጢ ቢሮና ዘለዉ ፕሮጀክታት ገለ ብዙሕ ፃዕርታት ተገይሩ ግን ድማ ብጣዕሚ ውፅኢታዊ ዝበሃል ሪሶርስ ምትእኻብ ስራሕ ነይሩና ማለት ይከኣልን ማለት እዩ እስካዕ ሕዚ ገና እዩ ፋኦ እውን ብዙሕ መልሲ ይሃበናን ዘሎ እስካዕ ሕዚ ማለት እዩ ካብ ግብርና ሚኒስተር ምንም ትፅኢት ንገብሪ ያው ዓብይ ፀገም ከም ዘሎ ግን ክፍለጥ ኣለዎ ማለት እዩ እንታይ ማለት እዩ ፍላይ ኣብ ኬሚካል ደሓና እዩ ክበሃል ይኽእል እዩ ተወሰነ ኣለና ፍላይ መንፀግ መሳርሕታት ግን ክፍተት ኣሎ ካልእቲ ናይ ስራሕ መካየዲ ዝበሃል ናይ ነዳዲ ናይ ቤንዚን ናይ ዘይቲ ናይ ቅብኣት እዚያት ኣብ ሰብ ታሕቲ ተንቀሳቂሱ ምክልኻል ንምግባር ግን ብጣዕሚ ከቢድ ፀገም ከም ዘለና እዩ ክፍለጥ ዝግባእ ማለት እዩ ኣይተ መብራህቶም ገብረ ኪዳን አንበጣ መልኪቶም ዝሃውን እዋናማ መብርሂ ብሽም ሰማዓት ድምፂ ኣሜሪካ ሬድዮ ኣዝየ ዘመስግን ኣለም ፍስሓ ንሬድዮ ድምፂ ኣሜሪካ ካብ መቐለ
نمسግነካ ዓለም ዝኸምዚሉ እንከሎ ምውሃድ ሰብኣዊ ሓገዛት ሕቡራት ሃገራት ኦቻ ብሓሙስ ዝሓለፈ ሰሙን ኣብ ዝዘርግሖ ሓበሬታ እቲ ምርባሕ አንበጣ ናብ ክልላት ኣምሓራን ዓፋርን ይሰፍሕ ከም ዘሎ ኣመልኪቱ ኣሎ። ኦቻ ከም ዝጠቐሶ ምስቲ ዘሎ ስእነት ጸጥታ እኹል ዳህሳስ ንምግባር ስለዘይከኣል ብሕልፊ እኳ ኣብ ዝመጽእ ኣዋርሕ ክሳብ ኤርትራ ክዝርጋሕ ተኽእሎ ከም ዘለውን ኣመልኪቱሎ። እዚ ሬድዮ ድምፂ ኣሜሪካ እዩ። ናብ ፍሉይ ምድላውና ክንሓልፍ ኢና። ፍሉይ ምድላውና ኣብ ዝሓለፈ ሰሙን ተጋሩ ዘካየደዎ ሰላማዊ ሰልፊ ዝምልከት እዩ። ኣብ ዝተፈላለየ ዓበይቲ ከተማታት ዝነብሩ ተወለድቲ ትግራይን ደገፍቶምን ዝሓለፈ ረቡዕ ዝተፈላለየ ሕቶታት ሒዞም ድምፂ ተቃውሞ ከም ዘቃልሑ ዝዝከር እዩ። እንተኾነ ብሰንኪ ቴክኒካዊ ፀገም ኣብ ግዜኡ ክነቕርበልኩም ብዘይምኽኣልና የቕሬታ ንሓትት። እቲ ሰልፊ ኣብ 15 ከተማታት ዩናይትድ ስቴትስ፣ ካናዳ፣ ኤውሮጳ፣ እስራኤልን ኣውስትራልያን ይተኻይዱ። ንምክትል ፕሬዚደንት ድሕነት ፍትሕን ህዝቢ ትግራይ ዝተባህለ ውድብ ከምኡውን ወካሊ ኣብቲ ዝተኻየደ ሰልፍታት ናይ ድጋፍ መግለፂ ዘቕረበ ባይቶ ይኣክል ኣሜሪካን ዘጠቃለለ እዩ ዝመደብ። ቅድም ግን ምክትል ፕሬዚደንት ድሕነትን ፍትሕን ህዝቢ ትግራይ ዶክተር ሙሉጌታ ገብረ እግዚአብሔር ከነስማዓኩም ኢና። ዕላማት ናይ ረቡዕ ሰልፊ እንታይ ከም ዝነበረ ተሓቲቱ ካብ ዝህቦ መልሲ ክቕፅል እዩ። There is a man-made famine in Tigray. There is a man-made famine in Tigray. There is a man-made starvation in Tigray. There is a man-made starvation in Tigray. There is a man-made. تقند علامه ኣብ ትግራይ ዝካየድ ዘሎ ኩናት ከመይ ገይሩ ጠጠው ይብል ኣብ ዝብል ሰላል ሓደ ናይ ተርኪ መንግስቲ ኣብ ቀረባ እዋን ምስ ናይ ኢትዮጵያ መንግስቲ ናይ ኣጽዋር ምዛእ ምሻጥ ስምምዕነት ከምኡውን ናይ ድሮን ወርፌር ምሻጥ ምግዛእ ስምምዕነት ገይሩ ዝብል መረዳእታ ስለ ዝበፅሐና ንሱ ጠጠው ንኽብል ዓገበሉልና ክንብል ይትሓደ። ዋና ካሊእ ዓላማ ናይቲ ሰልፊ ዓለም ከም ዝፈልጦ ትግራይ ብኩሉ ገጽ ተዓፅያ ዘላ ሓደ ናይ መገዲ መስመር ናይ ትራንስፖርት ናይ ሰማይ መስመር ከምኡውን ናይ ቴሌኮሙኒኬሽን ጋዜጠኛታት ከይኣቱ ወሃብቲ ረዳእታ ወይ ከዓ ኤንጂኦስ ነፍቲ ዓዲ ንኸይኣቱ ብኩሉ ኣንፈት ተዓፃፅወ ብኩነታት ስለ ዘሎ ንሱ ስለ ዘሎ ትሲጅ ንሱ ከመይ ጌርካ ለዓል ከመይ ጌርካ ይውገድ እና ትግራይ ከመይ ጌራ መኻፍቶ ወይ ከዓ መገዲ ትረክብ ከመይ ጌርና ነናግፎ ነገላግሎ ዝብል ናይ ዓለም መንግስትታት ነዚ ንኽሰምዑና እውን ዘጋውሐናሎ ወይ ከዓ ኣብየት ዝበናሎ ሰልፊ ነይሩ። ዕውት ዝኾነ ሰልፊ ነይሩ መባሊካ እዩ በትረ ራይ ይቕነለይ ዶክተር ሙሉጌታ እሞ ትኽልዓል ዝኽእል ዛጊድ ዝተረኸቡ ግብረ መልስታት ወይ ከዓ ሪኣክሽን ዝተመሓሸ ነገር ኣሎ ዶ ካብ ዘረባን ካብ መግለፂ ምውፃእ ዝሓለፉ ክሳዕ ክንደይ ዕጉባት ኢኹም ወይ ከዓ ዘይዕግበት ኣለኩም? ሕፂርካ ንምምላስ ዕግበት የብልናን ምክንያቱ እስካብሎም ዝገበርናዮ ናይ ኣድቮኬስን ዲፕሎማስን ከምዚ ናይ ምጥራዕ ወፂኻ ሰላማዊ ሰልፊ ምግባር ደብዳቤ ምስሓፍ ብሶሻል ሚድያ ከምኡውን ትዊተር ፌስቡክ ይኹን ካልኦት መገድታት ተጠቂምና ንገብሮም ዝነበርና ፃዕርታት እቲ ማሕበረሰብ ዓለም ትሽግር ንኽፈልጦ ንኽርድኦ ኣብ ምግባር ናይ ባዕሉ ፅልዋ ነይርዎ። ኣብ ተወሰኑ ኣካላት እውን ናይ ባዕልቶም ስጉምቲ ንኽወስዱ ዝሓገዘ እዩ ነይሩ። ንኣብነት ናይ ኣሜሪካ መንግስቲ ክትወሰድ ትኽእል ኢኻ ተወሰኑ ማዕቐባት ዝገበረሉ ኩነታት ኣሎ። ዓዊሉ እውን ኣይ ቲንክ ንነዊሕ ግዜ ነቲ ዝካየድ ዘሎ ናይ መሰል ግሕሰት ይኹን ናይ ህዝቢ ምፅናት ከይድታት ክራይምስ ኣገንስት ሂውማኒቲ ዎር ክራይምስ እናበሉ ጠጠው ንኽብል ፃውዒታት ዝገበረሉ ከምኡውን ናይ ኣውሮፓ ዩኒየን እውን ተሪኢኻ ከምኡ ዝገበረሉ ብፍላይ ዩናይትድ ኔሽንስ ሴኪሪቲ ካውንስል ብዝተወሰነ ደረጃ ብተወሰነ ዓድታት ምክንያት ብዙሕ ምትዕንቑቓፍ ወይ ከዓ ንደልዮ ክውሰድ ዝግብኦ ስግምትታት ንኸይወስድ ዕንቅፋት ዝገጠሞ ኩነታት እዩ ዘሎ። ዓለም ክፈልጦ ዳርጋ ጌርና ኢና። ሕዚ እውን ምናልባት ዓዊልና ተተዛሪብና ደብዳቤታት ተፅሒፍና ፔቲሽን ተገይርና ናይ ተርኪ መንግስቲ እውን ተነኣሰ ካፍቲ ናይ ዩኤኢ መንግስቲ እኳ ብዝሓሸ ኩነታት ትሽርክነቱ ምዘን ዝማዕበል ዓድታት ጥንክር ዝበለ ስለዝኾነ ናይ ኣውሮፓ ዩኒየን ኣባል እውን ስለዝኾነ ናይ ኔቶ ኣባል እውን ስለዝኾነ ተዓዲ ምናልባት ሰሚዓት ገድፎ ትኸውን እየ ሓሳባት ትቕየር ትኸውን እያ ዝብል እምነት እውን ስለ ዘለን
ፔቲሽንን ትደብዳቤን እውን ኣቲና ኣለና ኔክስት ዊክ ሶኒ ሶልስ ንሰምዒና መልሲ ዝብል እምነት ሒዝና ኢና ንጓዓዝ ዘለና እሞ ሕውስዋስ እዩ ውፅኢቱሲ ኣብቲ ዓለም ትሽግር ንኽፈለጥ ኣብ ምግባር ኣይ ቲንክ ዕዉት እዩ ግን ተስፋና ኣይተወድአን ክንቀፅል ኢና ክንቃለስ ኢና በትረ ይቕኒለይ ዶክተር ሙልጌታ እግረ መገደያነ እውን ክውስኽ ዝደሊ ነገር እንተሃልዩ እዚ ዝተገብረ ዓለም ለኻዊ ተቃውሞ ሰልፊ እንተሰብ ሂውስተን እንተሰብ ሎስ አንጀለስ እንተሰብ ቶሮንቶ ኦታዋ እንተሰብ ሮም እንተሰብ ዲኤምቪ ኤሪያ እንተሰብ ሲያትል ኣብ ኩሉ ዘለዉ ሎካል ኦርጋናይዘርስ ብሽም ድሕንነትን ፍትሕን ህዝቢ ትግራይ የቕኒልና ክብረት ይሃበልና ኣብ ቀጻሊ እውን ከምዚ ዓይነት ምትሕብባር ኣይፈልየና ክብሎም ይደሊ የቕኒለይ ክብረት ይሃበልና ጋሻና ኣበይ ከም ዘለኻን ስምካን መዝነትካ ወይ ከዓ ስራሕኻን ራይ ፈለማ ይቕኒለይ ድምፂ ኣሜሪካ ኣነ ስመይ ኢሳያስ ተወልደ ዝበሃል ኣብ መዝነተይ ኣብቲ ባይቶ ያክል ሕብራት መንግስታት ኣሜሪካ ድማ ንክፍሊ ሚድያ ዝመርሕ ይቕኒለይ ኢሳያስ ከምቲ ኣብዚ ሓለፈ ረቡዕ ዝረኣናዮ ባይቶ ያክል ኣሜሪካ ኣብቲ ተጋሩ ዘካየድዎ ተቃውሞ ሰልፊ መግለፂ ድጋፍ ተቃሊሕ ነይሩ ትሕዝቶ ናይቲ መግለፂ ድጋፍ እስኪ ሕፅር ኣቢልካ ግለፀለይ ኣብ ሓያሎ ከተማታት ሕብራት መንግስታት ኣሜሪካን ኣውሮፓን ዝተዳለወ ሰፊሕ ሰላማዊ ሰልፊ ነይሩ ባይቶ ያክል ሕብራት መንግስታት ኣሜሪካ ድማ ብኣሕዋት ተጋሩ ዝቐረበሉ ዕድመ መሰረት ነዘን ስዕባ ሰለስተ ማለት ቀዳማይ ነቲ ብሃገረ ቱርኪ ዝግበር ዘሎ ውዕል መሸጣ ድሮናት ደው ንኽብል ካልኣይ ድማ ንምብፃሕ ሰብኣዊ ሓገዛት ዝኽእል መንገድታት ክኽፈት ኣብ ትግራይ ማለት እዩ ሳልሳይ ድማ ናይ ኤርትራ ሰራዊትን ናይ ኣምሓራ ምልሻን ካብ ትግራይ ንክወፁ ተግባራዊ ስጉምትታት ንክውሰዱ ዝፅውዕ ሰላማዊ ሰልፊ ድጋፍ ንምግላፅ እዩ ነይሩ ኢሳያስ ከምቲ ትዝክሮ ሳውን ብኣካል መፂኻ ዝተሳተፍካሉ ሰልፍታት ነይሩ እዩ እዚ ንስኻትኩም ሎሚ መግለፂ ዝሃብኩምሉ ሰልፊ ስለምንታይ ከምዚ ዓይነት ናይ ድጋፍ መግለፂ ክተውፅኡ ደሪኽኩም ዝብል ሕቶ እንተመፀ እንታይ ምባልካ ጽቡቅ ከም ዝፍለጥ ባይቶ ያክል ሕብራት መንግስታት ኣሜሪካ ካብ ጽባሕቲ ኩናት ዝተጀመረሉ ዕለታት ሒዙ ነቲ ኣብ ልዕሊ ህዝቢ ትግራይ ዝተፈጸመ ወራርን ኢሰብኣዊ ተግባራትን ብትሪ ብምቁዋም ንፍትሕን መሰልን ዘለዎ መርገፂ ኣነፂሩ እዩ ግዳማዊ ምትእትታው ኣብ ልዕሊ ኤርትራውያን ስደተኛታትን ካልኦት ሰላማውያን ሰባትን ዝተፈጸመ ገበን ከምኡ እውን ዝምታን ዕንወትን ትሕተ ቅርፅን ማሕበራዊ ኣገልግሎትን ኣብ ትሕቲ ዝኾነ ይኹን ኩነታት ቅቡል ከም ዘይኮነ ብዓውታ ኮኒኑ ክኹንን ፀኒሑን እዩ ኣብ ዝተፈላለየ ህዝቢ ትግራይ ዝወደቦ ሰላማዊ ሰልፍታት ክንካፈልን መግለፂታት ከነውፅእን ፀኒሕና ኢና ስለዚ ንምንታይ ንዝብል ንዓና ሓድሽ ኣይኮነን ግን ኣብዚ እዋን እዚ ማሕበረሰብ ዓለም ናይ ግዳም ሓይልታት ክወፁ ብትሪ ገሊፁን ወፂኦም ክነሶም ዳግማይ ምትእትታው ሰራዊት ኤርትራ ይረአ ስለ ዘሎ ንህዝቢ ትግራይ ተሓሊቕና ጥራይ ዘይኮንና ንዓና ኤርትራውያን እውን ከማና ህይወት ብዙሓት ብሉፃት መናእሰያትና ኣብ ዘይመልከተና ኩናት ብሓይሊ ስርዓት ህግደት ስልጣኑ ንክሕሎ የጥፍኦም ስለ ዘሎ ድማ እዩ ፍሉይ ዝገብሮ ኢሳያስ ብዙሓት ኤርትራውያን ወይ ካልኦት እውን ክኾኑ ይኽእሉ ንዓኻትኩም ወያነ ክብልኹም ይኽእሉ ወይ ካሊእ ስም ከጥምቑኹም ይኽእሉ ተዋሓደ ኣንጻር ህዝቢ ኤርትራ ወይ ከዓ መንግስቲ ኤርትራ ኢሎም እውን ክገልፅኹም ሰምዕ እዮም እሞ መልስኻ እንታይ ክኾን ይኽእል ጽቡቕ ኣለኻ በትረ እንታይ እዚ ንዓና ሓድሽ ኣይኮነን ሓደ ልሙድ ነገር ኣሎ ስርዓት ህግደፍን ደገፍቱን ዝደጋግምዎ ንሱ ድማ ነቲ ፍትሒ ደልየ ንዝበለ ኤርትራዊ መታን ካብቲ ሕብረተሰብ ክንፅልዎ ወያነ ወይ ድማ ከዳዕ ወይ ድማ ትሕቲ ሃገራዊ ዝብል ታርጋ ወይ መለለይ እዮም ዝልጥፍሉ ኣሽንኳይዶ ንተጋሩ ኣሕዋትና ፍትሒ ንኩሉ ኣፍሪቃዊ ይኹን